ሰላም፣ ከመይ ትውዕሉ ኣሕዋት? ስመይ ሳሙኤል ይበሃል። ኣብ ካናዳ እየ ዝቕመጥ። ብዛዕባ እዚ ኮርስ ናይ ሚሊ ክንዛረብ ተኮይንና ከዓኒ፣ ኣነ ካብቶም ኣብ ቀዳሚት ኮርስ ዝሳተፉ፣ ነቲ ድሕሪ ዝመፀ ኮርስ እውን ተኻፋሊ እየ። ብጣዕሚ ኣዝዩ ጠቓሚ ኮርስ እዩ ከም ዝረኣክዎ ማለት እዩ። ሓደ ዓቢ ብልጫ ዝገብሮ ኣብዚ ምዕቡል ግዜ 2023 በፂሕናሉ ዘለና ኩሉ ብቴክኖሎጂ ተሰንየ ክሳብ ዝኾነ፣ ነዚ ትምህርቲ ከዓ እዚ ኣዝዩ ቀሊል ንክገብሮ ብቋንቋ ኣዴና ስለ ዝኾነ ኣዝዩ ጠቓሚ ትምህርቲ ኮይኑ ረኺበዮ ማለት እዩ። ሰላም ሚሊ፣ ከመይ ትውዕል? ኣነ ደበሳይ እየ፣ ኣብ ጀርመን እቕመጥ። መባእታዊ ትምህርቲ ወይ ሌላ ምስ ኮምፒውተር መባእታዊ ትምህርቲ ተማሂረ። ከም ጀማሪ ሌላ ንምፍጣር ወይ ንኽትላለ ጽቡቕ ኣጋጣሚ ዝፈጥር እዩ። ጽቡቕ እዩ እቲ ትምህርቲ፣ ጽቡቕ ኮይነ እውን ረኺበዮ ኣለኹ ማለት እዩ። ትምህርቲ ሓቂ ይሓይሽ ዝነኣድ እዩ። ክሳብ ሕጂ ጽቡቕ እየ ረኺበዮ ዘለኹ። ተስፋ ገብር ከኣ ካልኣይ ደረጃ ኮምፒውተር ወዲኤ ኤዲቲንግ ገለ ካልእ ንኽቕጽል ተስፋ ይገብር ማለት እዩ። ፍጹም ስዩም ይበሃል፣ ካብ ሃገረ ስዊዘርላንድ። ኣብዚ ኮርስ ናይ ብሓውና ሚልዮን ዝወሃብ ከኣ ኣብ ናይ መባእታዊ ደረጃ ናይ ኮምፒውተር ከምኡ እውን ኣብ ናይ ኤዲቲንግ ኣለኹ። ብዛዕባ እቲ ትምህርቲ ክዛረብ እንተ ደኣ ኮይነ ከኣ ብጣዕሚ ጽቡቕ፣ ብጣዕሚ፣ ብጣዕሚ ጽቡቕ። ብፐርሰንት ክርእዮ ከለኹ ብሓቂ ብዘይ ቀልዓለም 100 ካብ 100 ኣነ ጽቡቕ ረኺበዮ። የቐንየለይ።